سلامات ቤተሰብ እዚ ቪድዮ ላይክ ብምግባር ጀምሮ ካብ ሓደ ሰብስክራይበርና ዝመጸና ናይ ፍቅሪ ታሪኽ ክነካፍለኩም ኢና ምሳና ጽንሑ ወታደር ናይ 3 ዓመት አፍቃሪት አላቱ ንሱ ኣብ ውትድርና እዩ ዘሎ ንሳ ድማ ዓረብ ሃገር ተቆፂራ እያ ትሰርሕ ን3 ዓመት ግን ሓቢርና ኢና ነርና እዩ ዝብል ናይ መጻ ሓሳቦም ድማ ንሳ ኣብ ስዑዲ እናሰርሐት ንሱ ድማ ናይ 7 ዓመት ግዳጅ ወዲኡ ሓዳር ክንምስርት ይዝብል ንሳ ኣብኡ እናሰርሐት ጽቡቕ ዝኾነ ጉዕዞ ነርና ንሓንቲ መዓልቲ እውን ተጻሊና ኳሳ ይንፈልጥን ዝኾነ ሰዓት ግን ቤተሰባ ተመርዐው ይብልዋ ንሳ ድማ ንዓይ ትጽበይ ስለ ዝነበረት ኣና ክጸንሕ ትብል ኮይኑ ግን ካልእ ወዲ ኣምጺኦም ንኽትምርዖ የገድድዋ ኣብቲ ግዜ ምንም ክትገብር ኣይትኽእል ነገር ግን ኣነ ንብዙሕ ዓመት ዝጽበዮ ፍቅረኛ ኣለኒ ትብሎም እንታይ ኢኸ ዝሰርሕ እንትብልዋ ወታደር ከም ዝኾንኩ ትነግሮም ቤተሰባ ግን ኣዝዮም ጸሪፎማን ተቆጢዖማን ዝረኸቦ ዝበልዕ ቀታሊ ሰብዲ ክፈት የትብል ዘለኺ ንዑ የዝደል እንተልኪ ኣብ ቀብርና እውን ደው ከይትብል ኢሎም ካብ ዓቕሚ ንላዕሊ ዝኾነ ዘረባ ይዛረብዋ እዚ እውን ካብቲ ዝነገረና ብውሑድ እምበር ኣዝዮም ብዙሕ ሕማቕ ነገራት እዮም ኢሎማ ንሳ ድማ ዋላ እኳ ኣፍቃሪኣ ይትጽላእዮ ቤተሰባ ግን ኣዝያ ስለትፈቱ ናብ ካልእ ህይወት ንኽትኣቱ ትግደድ ብድሕሪዚ ብጣዕሚ ተጎዲኤ ህይወተይ ጸሊኤ ኣብ ሕማቕ ኩነታት ኣለኹ እንታይ ትመኽሩን ኢሉ እቲ ባሕል ታሪኽ ይነግረና እሞ እንታይ ተገበረ ሓይሽ ምኽርኹምን ሓሳባትኩምን ኣብ ኮሜንት ኣቐምጥሉ ኣብ ቀጻሊ ካልእ ታሪኽ በኻልእ ቪድዮ ክስካብ ንራኸብ ሰብስክራይብ ጌርኩም ቤተሰብና ኮይንኩም ጽንሑ ሰናይ ቅንያት ክኾነልኩም ንምነ